ሰላም ንኣኹም ይኹን ክቡራን ክቡራትን ተኸታተልትና ናይዚ ዩቲዩብ ቻናል። ናይ ሰዓት ፍሉይ ዜና ሒዘ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። በበዋኑ ዝወፁ ዓለም ለኻውን ሃገራውን ዜናታት ኣብ ዩቲዩብ ምጽዓኑ ቅድሚ ኩሉ ንዓኹም መእተዊ መልእኽቲ ወይ ኖቲፊኬሽን ክመጸኩም ነዛ ዩቲዩብ ቻናል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ዜናታት ክንሰግር። ናይ ለይቲ ፍሉይ ዜናታት ተሰሚዖም ኣለዉ። ክቡራት ሰማዕትና፣ ፕሬዚዳንት ኣሜሪካ ዶናልድ ትራምፕ ዝወሰድዎ ስጉምታት፣ ዝወሰንዎ ውሳነታት ብሓቂ ኣሰንበቲ እናኾኑ እዮም ዝመፁ። ብፍላይ ድማ ንመራሕቲ ኤውሮፓ በዚ ለይቲ ዘሕለፍዎ ውሳነ ዘቕረብዎ ናይ ዕድመ ጻውዒትን ናብ ኣውሮፓ ዝጸሓፍዎ ደብዳቤን ንመራሕቲ ኤውሮፓ ትንፋሶም ኣቑሪፅዎም ኣሎ። እዚ ድማ ንውድብ ሕቡራት ሃገራት ዝፈታተን ተባሂሉ ዘሎ ቦርድ ሰላም ዓለም ዝብል ናይ ባዕሎም ናይ ሃብታማት ሃገራት ውድብ ሕቡራት ሃገራት ንምፍጣር ኣብ ምንቅስቓስ ኣለዉ። ዲፕሎማሰኛታት ትራምፕ ናይ ባዕሎም ውድብ ሕቡራት ሃገራት ደው የብሉ ኣለዉ ብምባል ብርቱዕ ነቐፌታ ኣብ ዝቐረብሉ እዋን፣ ኣብ ኤውሮፓ ብመራሕቲ ተገሊላ ዝጸንሐት ብናይ ቀደም መራሕቲ ኣሜሪካ እውን ማዕቐብ ተነቢርላ ዝነበረት ንሩስያ ሓዊሱ ናብዚ ጎረቤት ክትኣቱ ምዕዳሞም ንኤውሮፓውያን ኣሰንቢድዎም ኣሎ። 1 ቢልዮን ዶላር ናይ ኣሜሪካ ክፈሉ ምስ ናይ ኣሜሪካ ቦርድ ሰላም ዝተሰየመ ናይ ትራምፕ ሓድሽ ውድብ ሕቡራት ሃገራት ዝጽንበር ዝኾነ ሃገር ዲፕሎማስያዊ ወታደራዊ ሓገዝ ካብ ኣሜሪካ ከም ዝግበረሉ ዝሕብር እዚ ኣኼባ፣ ሩስያ ክትካፈል ምዕዳማን ኲናት ዩክሬን ኣብ ዘይተዛዘመሉ፣ ዩክሬን ከቢድ ዕንወት ኣብ ዘጋጥመሉ፣ ኤውሮፓ እውን ኣብ ስግኣት ኣብ ዝወደቐትሉ እዋን ሩስያ ምዕዳማ ከም ዘሰንበዶም ገሊጾም። ሩስያ እቲ ጻውዒት ከም ዝበጽሓ ኣረጋጊጻ ኣላ። ብኻሊእ ወገን ድማ ትራምፕ ንኖርወይ ብቐጥታ መልእኽቲ ጽሒፎም፣ ካብ ሕጂ ንደሓር ብዛዕባ ሰላም ዓለም ዝሓስብሉ ቦታ የብልናን፣ ሽልማት ኖቤል ሰላም ክትህቡኒ ተጸብየ ነይረ፣ ኣይሄበኩምን፣ ብዙሕ ኲናት ደው ኣቢለ እየ። ካብ ሕጂ ንደሓር ግና ምሳኹም ዝዛተየሉን ዝዛረበሉን ብዛዕባ ሰላም ዓለም ዝሓስበሉን ዝኾነ ይኹን መንገዲ የብለይን ኢሎም። ካብዚ ብተወሳኺ ንግሪንላንድ ከም ዝቆጻጸርዎ ኣብቲ ንኖርወይ ኣብ ዝጸሓፍዎ ደብዳቤ ብግልጺ ኣስፊሮም ኣለዉ። እዚ ጉዳይ ንኤውሮፓውያን ድቃስ ከሊእዎ ኣሎ። መራሕቲ ኤውሮፓ ትራምፕ ናብ ስልጣን ካብ ዝመጹ እዋን ጀሚሮም ክሳብ ሕጂ ድቃስ ከም ዘይወሰዱ ይንገር ኣሎ። ኤውሮፓውያን ብሓባር ሕብረት ፈጢሮም ኣብ ልዕሊ ኣሜሪካ ብዛዕባ ዝወስድዎ ስጉምቲ ይዛተዩ ከም ዘለዉ ተሓቢሩ። ትራምፕ ድማ ፈትንዎ ንርእዮ ዝብል ሻጥር ኣቕሪቡ ኣሎ። ዓለም ኣብ ውጥረት ኣላ ይብሉ ማዕኸናት ዜና ዓለም። ዝርዝሩ ከም ዝስዕብ የቕርቡ። ፕሬዚዳንት ኣሜሪካ ዶናልድ ትራምፕ ተመሪጾም ናብ ስልጣን ካብ ዝመጹ እዋን ጀሚሮም ንመራሕቲ ዓለም ትንፋሶም ምቑራጽ ቀጺሉ። ዘይግመቱ መራሕቲ ምዃኖም ስዒቡ በብመዓልቲ በብምሸቱን ዘሕለፍዎ ውሳነታት ንዓለም ብጋህዲ ዘውጽእዎ ትእዛዛትን ኣዝዩ ኣሰንባድን ዘገርምን፣ ብፍላይ ድማ ነቲ ክሳብ ሕጂ ዝነበረ ቅርጺ ዓለም ዝቕይሩ ኮይኖም ተራእዮም ኣለዉ። ትራምፕ ካብ ዘሕለፍዎ ውሳነታት፣ ካብ ዘቕረብዎ ጻውዒታትን ኩሉ ከም ናይ ሎሚ ለይቲ ንኣውሮፓውያን ኣሰንባዲ ነገር ኣይጋጠማን። ኣብ ናይ ትማሊ ጸብጻብ ዜናና ቦርድ ሰላም ብምባል ናይ ሃብታማት ሃገር ኣኼባ ንምፍጣር ፈተነ ይካየዱ ዘለዉ ፕሬዚዳንት ኣሜሪካ ዶናልድ ትራምፕ ምንቅስቓሶም ንዓኹም ኣቕሪበ ነይረ። ብፍላይ ከም ኔቶ ዝኣመሰሉ ምትእስሳራት ዘየድልዩ እዮም ዝብሉ ፕሬዚዳንት ትራምፕ፣ የግዳስ ብኣሜሪካ ክሕለዉ ዝደልዩን ዲፕሎማስያዊ ከለላታት ክወሃቦም ዝደልዩን ዝኾነ ይኹን ሃገር 1 ቢልዮን ዶላር ኣሜሪካ ከፊሎም ብኣሜሪካ ክሕለዉን ዲፕሎማስያዊ ከለላ ክረኽቡን ከም ዝኽእሉ ብምግላጽ ብዙሓት ሃገራት ኣውሮፓውያን ድንጋጸ ኣእትይወን። እቲ ድንጋጸ ናብ ዝለዓለ ደረጃ ዘብጽሖ ግና ናይ ሎሚ ለይቲ ዕድመ እዩ ነይሩ። እዚ ድማ ፕሬዚዳንት ኣሜሪካ ዶናልድ ትራምፕ ብኣውሮፓውያን ተገሊሎም ዝጸንሑ፣ ኣብ ኣሜሪካ እውን ክሳብ ሕጂ ከም ጸላኢ ዝረኣዩ ዝነበሩ ፕሬዚዳንት ሩስያ ቭላድሚር ፑቲን ኣባል ናይቲ ሓያላን ሃገራት ኣሜሪካ ምትእስሳር ክኾኑ 1 ቢልዮን ዶላር ከፊለ ኣባል ክትኸውን ብኽብሪ ዕድመ ኣቕሪቦምላ። ኲናት ዩክሬን ኣብ ዘይተዛዘመሉን ኣውሮፓውያን ብምሉእ ብሕብረት ኮይና ምስ ኣሜሪካ ብምውሃድ ንሩስያ ኣብ ዘግለለትሉን እዋን ፕሬዚዳንት ትራምፕ ንኔቶ ረሲዖም ምሳይ ብሕብረት ንስራሕ ብምባል ንፕሬዚዳንት ሩስያ ቭላድሚር ፑቲን ጻውዒት ምቕራቦም ብርግጽ ንመራሕቲ ኤውሮፓውያን ትንፋሶም ዘቑርጽ ዜና ኮይኑ። ብቦርድ ሰላም ዓለም ብምባል ዝጸውዕዎ ናይ ሃብታማት ሃገራት ምትእስሳር ንምፍጣር እናፈተኑ እንከለዉ፣ እዚ ምትእስሳሮም ብፍላይ ድማ ቻርተራት ውድብ ሕቡራት ሃገራትን ዝፈታተን ምዃኑ ተንተንቲ ገሊጾም። ፕሬዚዳንት ትራምፕ ኣብ ናይ ቀደም ናይ መረጻ ዘመኖም ከም ዝበልዎ፣ ነቲ ምንቅስቓስ ኔቶ ፈጺሞም ከም ዘይገድፍዎ ብምግላጽ፣ ብፍላይ ሕጂ ናይ ባዕሎም ቦርድ ሰላም ዝብል ኣህጉራዊ ናይ ውግእ ዲፕሎማስያዊ ከለላን ዝህብ ጉጅለ ብኣሜሪካ ኣብ ልዕሊ ኩሉ ክሕሎ ምዃኑ ተመልኪቱ። ነዚ ምንቅስቓስ ትራምፕ ስዒቡ ዝተፈላለያ ሃገራት ናይ ዕድመ ጻውዒት ክጽንበሩ ቀሪብሎም። ካብኣቶም ድማ ቀዳመይቲ ብፕሬዚዳንት ቭላድሚር ፑቲን እትምራሕ ሩስያ ኮይና ኣላ። ፕሬዚዳንት ትራምፕ ንፕሬዚዳንት ፑቲን ናብቲ ሓድሽ ደው ዘበልዎ ቦርድ ሰላም ዝብል ኣህጉራዊ ትካል ኣባል ክኾኑ ብወግዓዊ ምዕዳሞም ተሓቢሩ። እዚ ዜና ኣብ ኣህጉራዊ ፖለቲካ ዓብዪ መዘራረቢ ዛዕባ ኮይኑ፣ ሩስያ ኣብ ልዕሊ ዩክሬን ዝጀመረቶ ኲናት ሕጂ እውን ዝተጠናኸረ መልክዑ ኣብ ዝቕጽለሉ እዋን፣ ናይቲ ኲናት ቀንዲ ተዋሳእቲ ዝኾነት ሩስያ ናይ ቦርድ ሰላም ኣብ ዝተባህለ ትካል ምስ ኣሜሪካ መሻርኽትን ኮይና ደው ክትብል ምዃና ምስማዓ ንብዙሓት ሃገራት ኤውሮፓ ኣይኣመኑን ነይሮም። እንተኾነ ክሬምሊን ዩክሬን ክሳብ ዘረጋግጽ ናይ ሩስያ ቀይሕ ቤት መንግስቲ ክሬምሊን ቃል ኣቐባሊ ዲሚትሪ ፔስኮቭ ካብ ጋዜጠኛታት ሕቶ ቀሪብሎም ፕሬዚዳንት ትራምፕ ንፑቲን ናብዚ ቦርድ ሰላም ክጽንበሩ ምስ ኣሜሪካ ብሓባር ደው ክብሉ ጻውዒት ኣቕሪቦምሎም ድዮም ተባሂሎም ኣብ ዝተሓተትሉ ፔስኮቭ ክምልሱ ፕሬዚዳንት ፑቲን ነዚ ሓድሽ ቦርድ ሰላም ክጽንበሩ ካብ መንግስቲ ኣሜሪካ ብዲፕሎማስያዊ መስመራት ብወግዓዊ ጻውዒት ከም ዝቐረበሎም ኣረጋጊጾም። ፔስኮቭ እዚ ክዛረቡ እንከለዉ ንፕሬዚዳንት ፑቲን እቲ ዕድመ በጺሕዎም እዩ፣ ሓቂ እዩ። ኣብዚ እዋን እዚ ናይዚ ዕድመ ዝርዝር ኩነታት ንምርምር እናገበርና ኮይና ቀጻሊ ስጉምታት ብዝምልከት ምስ ኣሜሪካ ኣብ ዝርርብ ንምግባር ንጽበ ኣለና ኢሎም። ትራምፕ ሓድሽ ናይ ሃብታማት ሃገራት ውድብ ሕቡራት ሃገራትን ደው ንምባል ኣብ ምንቅስቓስ ከም ዘለዉ ምስማዕ ስዒቡ፣ እዚ ምንቅስቓስ ትራምፕ ዘሻቐሎም ዝተፈላለዩ ሃገራት ዓለም ጥራይ ዘይኮኑስ ነቲ ቀንዲ ትካል ውድብ ሕቡራት ሃገራት እውን እዩ። ትራምፕ ኔቶ ጥራይ ዘይኮነስ ንውድብ ሕቡራት ሃገራት እውን ከፍርስዎ ከም ዝኽእሉ ብምግላጽ ብብርቱዕ ስግኣት ዝተደቀነሉ እቲ ቀንዲ ትካል ውድብ ሕቡራት ሃገራት ብገዛእ ርእሱ ስቕትኡ ሰቢሩ ለይቲ መብርሂ ሂቡ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ ብዛዕባ እዚ ጉዳይ ንቢቢሲ ኣብ ዝሃብዎ ሓበሬታ ኣሜሪካ ሓያል ካብ ኣህጉራዊ ሕጊ ንላዕሊ ዋጋ ከም ዘለዋ ትኣምን ኣላ ኢሎም። ብመሬት ኣብ ዝተወሓሶ ድምጺ እቶም ዋና ጸሓፊ ምስ ቢቢሲ ኣብ ዝገበርዎ ቃለ መጠይቕ ከም ዝገለጽዎ ኣሜሪካ ናይ ብዙሓት ወገናት ፍታሕ ዘድልዮ ረብሓታት ከም ዘይብሎም ግልጺ መደምደምታ ሒዛ ኣላ ኢሎም። ኣብዚ እዋን እዚ ዘሎ ፖሊሲ ዋሽንግተን ሓይልን ጽልዋን ኣሜሪካ ምጥቃም ሓንሳብን ሓንሳብን ድማ ኣህጉራዊ ሕግታት ምኽባርን ዘይብሉ እዩ ኢሎም። ጉተሬዝ እዚ መግለጺ ዝሃቦ ኣሜሪካ ኣብ ቬንዙዌላ ኣብ ዘካየደቶ ወፍሪ ነቲ ናይ ቀደም ፕሬዚዳንት ኒኮላስ ማዱሮ ካብ ዝሓዘት ድሕሪ ሰሙናት ሓድሽ ውድብ ሕቡራት ሃገራት ንምምስራት ኣብ ዝንቀሳቐሰሉ ከምኡውን ግሪንላንድ ንምሓዝ ደጋጊማ ፕሬዚዳንት ኣሜሪካ ኣብ ዝዛተየሉ እዋን ኣባላት ሃገራት ማዕርነት ዘለዎም መሰረታዊ መትከላትን ውድብ ሕቡራት ሃገራትን ኣብዚ እዋን እዚ ብሰንኪ ኣሜሪካ ኣብ ከቢድ ሓደጋ ወዲቑ ኣሎ ኢሎም። ኣንቶኒ ጉተሬዝ ክዛረቡ ከለዉ ቀደም ፕሬዚዳንት ትራምፕ ኣብ ውድብ ሕቡራት ሃገራት ቀሪቦም ኣብ ዝገብርዎ ዝርርብ እቲ ሕብረት ብሽርሒ ዝተሃነጸን ዘየድሊ ምዃኑ ምዝራቦም ይዝከር። ኣብ ዝሓለፈ መስከረም ኣብ ዝተኻየደ ጠቕላላ ጉባኤ ኣብ ዝገበርዎ ዝርርብ ናይቲ ውድብ ህላዊ ዕላማ ሕቶ ዘስዕብ ምዃኑ ኣልዒሎም። ሰለስተ ክውድኡ ዘይኽእሉ ኲናት በይነ ደው ኣቢለ እየ፣ ውድብ ሕቡራት ሃገራት ግና ህላውነቱ ንዓይ ብዙሕ ኣይኣመነንን ኣይርደንን እውን ኢሎም። ነቲ ጉዳይ መብርሂ ዝሃቡ ዋና ጸሓፊ ውድብ ሕቡራት ሃገራት ኣንቶኒ ጉተሬዝ ክዛረቡ ከለዉ ልዕልና ሕጊ ብልዕልና ሓይሊ ክትካእ ኣለዎ ዝብሉ ፕሬዚዳንት ኣሜሪካ ዶናልድ ትራምፕ ወቒሶምዎ። ትራምፕ ነቲ ነቐፌታ ኣብ ግምት ከም ዘእተውዎ ብዘርኢ መልክዑ ምስ ፕሬዚዳንት ቭላድሚር ፑቲን ብተወሳኺ ንዝተፈላለዩ መራሕቲ ሃገራት ንዕድመ ብምቕራቦም ንዑ ብኣሜሪካ ተሓለዉ፣ ኣብ ጽላል ኣሜሪካ ንእቶ፣ ብልዕልነት እናተለዋወጥና ነቲ ውድብ ንምርሓዮ ብምባል ንውድብ ሕቡራት ሃገራት ዝፈታተን ትካል ደው ምባሎም ቀጺሎምሉ። ካብ ሩስያ ብተወሳኺ ቀዳማይ ሚኒስተር ሃንጋሪ ቪክቶር ኦርባንን ፕሬዚዳንት ቤላሩስ መራሕቲ ህንድን ኣብዚ ቦርድ እዚ ክካተቱ ካብ ትራምፕ ናይ ቀጥታ ናይ ዕድመ ደብዳቤ ካብ ዝተለኣኸሎም ሃገራት ምዃኖም ተመልኪቱ። እዚ በዚ እንከሎ ፕሬዚዳንት ኣሜሪካ ዶናልድ ትራምፕ ምሸት ንኖርወይ ዝጸሓፍዎ ደብዳቤ ካልእ ኣጀንዳ ማዕኸናት ዜና ኮይኑ ኣሎ። ትራምፕ ብግልጺ ኣብ ዝተዛረቡሉን መርገጺኦም ኣብ ዘንጸባረቑሉን ንኖርወይ ኣብ ዝተላእኸ ደብዳቤ ኣነ ብዛዕባ ሰላም ዓለምን ኣይግደስን ኢሎም ፕሬዚዳንት ትራምፕ። ኣነ ኣብ ዓለም ክካየዱ ዝኽእሉ ሸሞንተ ዓበይቲ ኲናት ደው እንተበልኩ እውን ሃገርኩም ኖርወይ ግና ንዓይ ናይ ኖቤል ሰላም ሽልማት ክትህበኒ ኣይደለየትን። ስለዚ ካብ ሕጂ ንደሓር ብዛዕባ ሰላም ዘገድሰኒ ነገር የብለይን ምባሎም ኣዣንስ ፍራንስ ፕረስ ነቲ ደብዳቤ ከም ዝረኸቦ ገሊጹ ጸብጺቡ። እቲ ዜና ጸሓፊ ነቲ ደብዳቤ ከም ዝረኸቦ ብምግላጽ ብኢሜይል ኣብ ዝተላእኸ ደብዳቤ ኣሜሪካ ንግሪንላንድ ንምቁጽጻር ዘለዋ ድሌት ደጊማ ምግላጽ ኣረዲኡ። ትራምፕ ኣብ ደብዳቤኦም ዴንማርክ ነቲ መሬት ካብ ሩስያን ቻይናን ካብ ሕጂ ንደሓር ክትከላኸሎ ኣይትኽእልን ምባሎም እቲ ጸብጻብ ብምጥቃስ እቲ ዜና ሰነድ ሓዊሱ ብኢሜይል ኣብ ዝተላእኸ ደብዳቤ ኣሜሪካ ንግሪንላንድ ንምቁጽጻር ዘለዋ ድሌት ደጋጊማ ምግላጽ ኣስሚሩሉ። ትራምፕ ኣብ ደብዳቤኡ ዴንማርክ ናይ ግሪንላንድ ወናኒት ምዃና ኣብ ጥርጣሬ ዘእቱ ሓሳብ እውን ኣስፊሮም ኣለዉ። ቅድሚ 100 ዓመታት ጀልቦም ኣብቲ ቦታ ኣቐሚጦም ሽዑ ንሕና እውን ጀልባታትና ኣብቲ ቦታ ኣስፊርና ነይርና ዝበሉ ፕሬዚዳንት ትራምፕ ግሪንላንድ ብምሉእ ብኣሜሪካ እንተዘይተቆጻጸረት ድሕነት ዓለም ከም ዘይሕሎ ክትፈልጥዎ ኣለኩም ብምባል ንዓለም ናይ ኖቤል ሰላም ሽልማት እትሽልም ኖርወይ ኣጠንቂቖም። ቀዳማይ ሚኒስተር ኖርወይ ፕሬዚዳንት ትራምፕን ኣብ ዝሃብዎ መልሲ ደብዳቤ ሃገሮም ኖርወይ ናይ ኖቤል ሰላም ሽልማት ብቐጥታ ከም ዘይትህብ ብምግላጽ ብወገን መንግስቲ ኖርወይ ኣብዚ ናይ ሰላም ሽልማት ዝገበርዎ ዝኾነ ይኹን ነገር የለን። ኣብ ኖርወይ ዝወሃብ ናይ ኖቤል ሰላም ሽልማት ናይ ገዛእ ርእሱ ቦርድ ከም ዘለዎን እቶም ሸለምቲ ብናይ ገዛእ ርእሶም መዐቀንታት ከም ዝሽለሙን መንግስቲ ኖርወይ ኣብቲ ሽልማት ዝኾነ ይኹን ጸቕጢ ከም ዘይገብርን ብምግላጽ ኣተሓሳሲቦም። ትራምፕ ከም ዘፍለጥዎ እቲ ሽልማት ዝሃቦ ብገለልተኛ ኮሚቴ ኖቤል እምበር ብመንግስቲ ኖርወይ ከም ዘይኮነ ብምዝራብ ኣተሓሳሲቦም። ህወሓት ፍታሕ እቲ ኣምባሳደር ካብ ስምምዕ ፕሪቶርያ ወጻኢ ክብል ገሊጹ። ምምሕዳር ዞባ ወልቃይት ብልጽግና ድማ ስምምዕ ፕሪቶርያ ተጣሒሱ ይብል። ኮነሬል ደመቀ ዘውዱ ብወገን መንገዲ ህወሓት ኣይትከተሉ ክብል ተሰሚዑ። ጉዳይ ወልቃይት ካብ ሰሙን ንደሓር ከም ብሓድሽ መዛረቢ ኮይኑ ኣሎ። ንመንግስቲ ብልጽግና ድማ ኣብ መንጎ ህዝቢ ትግራይን ኣምሓራን ዝተነበረ ቦምብ ተባሂሉ ዝውሰድ እዩ። ካብ ሰሙን ኣብ ኢትዮጵያ ኣምባሳደራት ኣሜሪካ ዝኾኑ ኤርቪን ማሲንጋ ዝገበርዎ ዑደት፣ ናይ ጌታቸው ረዳ መብርሂ፣ ድሕሪኡ ድማ ናይ እሸተ ደመለው ምላሽ ነቲ ጉዳይ መዘራረቢ ገይርዎ ጸኒሑ። ምስዚ ጉዳይ ተተሓሒዞም ዝወጹ መግለጽታት እውን ቀጺሎም ኣለዉ። ህወሓት ኤርቪን ማሲንጋ ኣብ ዝሓለፈ ሰሙን ኣብ ሑመራ ዝገበርዎ ዑደት ድሕሪኡ ዝሃብዎ መግለጺ፣ ካብቲ ኲናት ጀሚሩ ኣብቲ ከባቢ ዝፍጸሙ ዘለዉ ናይ ዓሌት ምጽናት ገበንን ኣብ ግምት ከም ዘየእተዉ ክብል ከሲሱ። ናይቶም ተመዛበልቲ ድሕነት ኣብ ዝወሓሰሉ ኣገባብ ናይ ምምላስ ጉዳይ ብምትሕብባር ኣፍልጦን ክልቲኦም ወገናት ዝካየድ ክኸውን ከም ዘለዎ ዝገለጸ ህወሓት፣ እቲ ኣምባሳደር ብመሪሕነት መንግስቲ ኢትዮጵያ ተመዛበልቲ ናይ ምምላስ መስርሕን ኣሜሪካ ከም ትድግፎ ምዝራቦም ካብ ስምምዕ ፕሪቶርያ ወጻኢ ምዃኑ ብምግላጽ ኣብ ዘውጽእዎ ሓድሽ መግለጽታት ተቓውሞ ኣስሚዖም። ህወሓት ኣምባሳደር ኤርቪን ማሲንጋ ምዕራብ ትግራይን ዝብል ስያመ ኣብ ዘረብኦም መግለጺኦም ዘይምጥቃሞም ትኽክል ከም ዘይኮነ ነቒፉ። ህወሓት ተተሓሒዙ ሑመራ ኣብ ምዕራብ ትግራይ እትርከብ ከተማ ምዃና ዝፍለጥ እዩ ይብል። ብልጽግና ኣብ ዞባ ወልቃይት ዘዳለዎ፣ ኣቶ ጌታቸው ረዳ ድማ መንግስቲ ኣብይ ኣሕመድ ከፍርሶ ይዳሎ ኣሎ ዝበሎ ምምሕዳር ግና ጉዳይ ምምሕዳር ኣካላት ወልቃይትን ጸገዴን ሑመራን ካብ ወሰን ዓላማ ስምምዕ ደው ብምባል ተኹሲ ፕሪቶርያን ወጻኢ ምዃኑ ገሊጹ። እቲ ብፌደራል መንግስቲ ህወሓትን ዝተፈረመ ስምምዕ ሰላም ፕሪቶርያ ግጭት ንምቁራጽ ምስኡ ዝተኣሳሰሩ ጉዳያት ጥራይ ምዃኑ ብምግላጽ፣ እቲ ቅድም 1983 ዓመተ ምህረት ዝነበረ ይኹን ሕጂ ምስ ዘሎ ፌደራል ኣቃውማ ዝተኣሳሰረ ምምሕዳራዊ ኣካል ጉዳይ ምስኡ ዝተተሓሓዘ ኣይኮነን ክብል ኣረዲኡ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።